سلام نعخم يخون تخطاتلت نصرة ميديا نلوم بزوانان عالمنا زقاتمو عبيتي بوليتيكاون وتشادرقون من كسواسات حزنا قريبنا لنا لومي عسرتا شمونتون حاسة بسلسة كتماتا تقراي دبدابة درون مفزامو مسمم محدار أبي حمد زقبر حب ذاتي لن خبلو حلفتي حوحات مقلازوم جنرال فسها مانجوسون زمن كاسين بميدياتا تقراي مقلزو كهب مخانم سراويت إرتران بماخلاي زوا تقراي مقتاو سراويت السودان درون إثيوبيا كم زحمشش مفلاتون زدسو صبصبات حيزنا لنا نشانلنا شير لايك سبسكرايب كتقبر بمعدامنا بزرزرم كنسقراكم باتي فلما زينا ننتنجمر حيلاير إثيوبيا لومين حاس عسرت شمانتو بزي تفلالي كتماتات تقراي متقعتي درون كم زفصم تقليزم أب كبابتات ندباقونا كرومن دوب رايان نهدرون متقعتي كم زتفصم تحبيرو لوم علت حسر شمانتون حسك لتشان عسر شمانتون عمتمرت ساعت سلسن حمسان حيلاير إثيوبيا أب كبابي ندباقونا كب كتماوز إيلو أب زركب بوتا نهدرون متقعتي فصيملو أب كبابي كرم أب زركب نعد طقات حوحات وتشادرو كامبوتات ون كبيد ناي درون ماتقعتي زتفصمن تخون اتوم كامبوتات مولو بمولو كمزعناون ناير دبداب نغصل مهلاون تحبيرو اب ملا زوا دبب راياون درونات نازرا مهلاون سعيبون عطوات حوحاتنا بغزاوتي جبرات بمتاومن حزبيت خبابي اب عبي سقاتن صببان يركب لومي علت 10 شمنتن حسك لتشن 10 شمنتن عام تمرت ساعات 3 50 كبابي حيلاير إثيوبيا اب كبابي ندباقونا كابا كتما وزيلا بزركب بوتا ناي درون متقعت فزيملو بتوسخونا بكبابي كروم بزركبون ناي عطوات حوحات وتدرو كامبيتات ناي درون متقعت مفزام تحبيرو افتي بوتا زوطو زلو حبريتاتات كم زحبرو افتي بكبابي كروم زتوسدو ناي اير سقمتي توم وتدرو كامبيتات ملو بملو زعنون تخون ناي اير دبداباتون بتخططالي نغزل يركب تبهيلو بخالي قص دما بملازوا دبرايا زي تفلت درونات اب አየር እናዞራ ምህላውን ይግለጻሉ زيت أساسيرو عطقات حوحات نابا غزاوت يغبرات ياتو بمهلاوم حزبيت خبابي ابا عبي نايصت تاسغات نصببان ودغ يركب تزوص زل حبرته كم زحبرو حزبيت خبابي دمصون محبرسو عالمن نزمل كتما اكلات نمبصح صاوعيت يقربلو توسخون ان سلام اندحنناتن السبيل وين كبال عطقات حوحات كابزوا رايا بوصص كوصو زولو صاوعيتات يبصحلو بسم محدار أبي حمد زقبر حب ذاتي لنا كبلو حلفتي حوحات من محدارة تقراين قليصوم أبا منغو حوحات من محدارة قدم منستر أبي حمد أبا دي سببا حب ذاتنا دردرني كايدا لزب الحبريتا بمرحتي تقراي من الأبومولتنا تقو وهبغا لحوحات ايتميك إلاس قدوم تزوط حبريتا هزبين مدنقار زتدالو نيحاسوتي بروبوغاندا مقانون أبا دي سببا زخده نايتو دوا مرار حكام الزيلنا فليتو كتل بريزيدانت كليل تقراي ايتماني لا صفاون بوغنو نبا أديس أبابا ندردر زخده ناي تقراي لوخه كم زيل لقليزوم وهبغا لحوحات ايتميك إلاس قدوم أبا زوزة مقلزي أبا منغو ودب حوحات ممحدار قدما منستر أبي حمدن أبا أديس أبابا حوزتنا دردرن يكايدالو بمبال أبا محفراو ميدياتاتن بدقفت فيدرال منغستن زرقا حزول حابريتا ناي حاسوت مخوانو فليتو توهبغا لنتي حابريتا حزبين مدنقار زتدالو ناي حاسوت بروبوغاندا بمبال بصنوع زخوننا خوينو نبا أديس أبابا زخده ناي تودب مرار حيخون زتقبره زخون يخون زتكم زي لارقاقيزوم وسيهون حوحاتن حزب تقراين زجمرون هلونا قالسي اتنخرهم كم زغصللون ناي سماتات قال كيدان كم زي فرسونا سميرلو تمساسالي مكتل بريزيدانت كلل تقراي ايت اماني لا صفا ابناي فيسبوك غازو ابزوص مغلصي نزتن سلامن دردرن مسلو خات ጉጅለ ትግራይ ናብ አዲስ አበባ ኸይዶም በመባል ዝዝርጋሕ ዘሎ ሓበሬታ ካብ ሓቂ ዝረሓቐ ምዃኑ ገሊጹ እዩ እዚ ካብ ክልቲኦም ሓለፍቲ ዝወፀ መግለጺ ኣብ መንጎ ትግራይን ፌደራል መንግስትን ብሕቡ ዝካየድ ዘሎ ናይ ድርድር መስርሕ ኣሎ ዝብል ወሬታት ሙሉእ ብሙሉእ ሓሰቱ ምዃኑ ገሊጾም ኣለዉ بخالي الزينا أزستي حيلتات السراويت تقراين حيلتات صمدون حبراو مقلسي كاب مقالة نمهاب كمزت دالو تقليزم أزازي سراويت تقراي زخونة جنرال فسها مانجسون أزازي حيلتات فانو زمن كاسين
ብዛዕባ ጽምዶ ኣብ ትግራይ ቴሌቪዥንን ድምፂ ወያነን ሓበራዊ መግለጺ ክህቡ ምድላው እናገበሩ ምህላዎም ተገሊጹ። ጀነራል ፍስሐ ማንጁስን መራሒ ፋኖ ዘመነ ካሴን ኣብዚ ሰሙን ኣብ ትግራይ ቴሌቪዥንን ድምፂ ወያነን ብምቕራብ ብዛዕባ እቲ ጽምዶ ዝተሰየመ ምሕዝነት ሓበራዊ መግለጺ ክህቡ ይዳለዉ ኣለዉ። እቲ ሓበራዊ መግለጺ ብዛዕባ እቲ ኣብ መንጎ ክልቲኦም ወገናት ዝተጀመረ ፖለቲካውን ወተሃደራዊ ምሕዝነት ንህዝቢ ንጽህና ንምሃብን ቀጸላ ኣንፈት ቃልሲ ንምሕባርን ዝዓለመ እዩ። እቲ መግለጺ ኣብ ናይ ትግራይ ዓበይቲ ሚድያታት ምቕራቡ እቲ ምሕዝነት ካብ ሕቡእ ዘተወፂኡ ናብ ላዕለዋይ ፖለቲካዊ ሚድያን ደረጃን እናተሰጋገረ ምህላው ዘርኢ እዩ። ቅድሚ መዓልትታት ናብ ኣስመራ ብምኻድ ሓበራዊ ምርድዳእ ዝገበሩ እዞም መራሕቲ ሓይልታት ድሕሪ እቲ ኣኼባ ምዝዛሙ ሓበራዊ መግለጺ ከም ዝህቡ ብወገን ትግራይን ፋኖን ክግለጽ ጸኒሑ እዩ። በዚ ድማ ኣብዚ ሰሙን እዚ ፍስሐ ማንጁስን መራሒ ፋኖ ዘመነ ካሴን ኣብ ትግራይ ቴሌቪዥንን ድምፂ ወያነን ብምቕራብ ብዛዕባ እቲ ጽምዶ ዝተሰየመ ናይ ሓባር ምሕዝነት ሓበራዊ መግለጺ ክህቡ ምድላዋት እናገበሩ ምህላዎም ካብ ዝተፈላለዩ ናይ ሓበሬታታት ምንጭታት ተሓቢሩ ኣሎ። እዚ መግለጺ ብዛዕባ እቲ ኣብ መንጎ ሓይልታት ትግራይን ሓይልታት ኣምሓራን ፋኖን ዝተመስረተ ሓዱሽ ናይ ቃል ኪዳን ምሕዝነት ዕላምኡን መጻኢ ናይ ቃልሲ ኣንፈትን ንህዝቢ ወግዓውን ምግባር ዝዓለመ ምዃኑ ይግለጽ። እዚ ብፍስሐ ማንጁስን ዘመነ ካሴን ዝመጽእ ሓበራዊ መግለጺ ኣብ ናይ ክልል ትግራይ ዓበይቲ ናይ ፈነወ ሚድያታት ምቕራቡ እቲ ጽምዶ ዝተሰየመ ምሕዝነት ካብ ናይ ሕቡእ ዘተታት ወፂኡ ናብ ዕላዊ ናይ ፖለቲካን ሚድያን መድረኽ እናተሰጋገረ ምህላው ዘርኢ ከም ዝኾነ ተንተንቲ ይገልጹ። ሰራዊት ኤርትራ ናብ ዞባ ማእከል ትግራይ ከም ዝኣተወ ተገሊጹ። ብተመሳሳሊ ኣብ ዘላንበሳ ኣብ መንጎ ኤርትራን ትግራይን ሓበራዊ በዓል ማርያ ተኸቢሩ። ኣቐዲሙ ናብ ከባቢታት ዘላንበሳን ራማን ዝኣተወ ሰራዊት ኤርትራ ተማሊ 17 ነሓሰ 2018 ዓ.ም ኣብ ዞባ ማእከል ትግራይ ወረዳ ገላ ዕዳጋ ሮብዕ ከም ዝተራእየ ተሓቢሩ። ነበርቲ ወረዳ ጉሎ መኸዳን ከተማ ዘላንበሳን ድማ ካብ ንእሱ ዞባ ሰንዓፈ ኤርትራ ምስ ዝመፁ ኤርትራውያን ብሓባር በዓል ማርያ ኣኽቢሮም ኣለዉ። ቅድሚ ሰሙናት ናብ ከባቢታት ዘላንበሳን ራማን ኣትዩ ዝነበረ ሰራዊት ኤርትራ ሕጂ ድማ ናብ ዞባ ማእከል ትግራይ ከም ዝኣተወ ተሓቢሩ ኣሎ። ትማሊ ዕለት 17 ነሓሰ 2018 ዓ.ም እቲ ሰራዊት ኣብ ዞባ ማእከል ትግራይ ወረዳ ገላ ከባቢ ዕዳጋ ሮብዕ ከም ዝተራእየ ተገሊጹ። ብኣንጻሩ ድማ ነበርቲ ወረዳ ጉሎ መኸዳን ከተማ ዘላንበሳን ካብ ንእሱ ዞባ ሰንዓፈ ኤርትራ ካብ ኣንበሰት ገለባ ስርሓ እምባባ ድሓን ኮኾባይ እንዳሽሙን ሸመዛናን ምስ ዝመፁ ኤርትራውያን ብሓባር ብምዃን በዓል ማርያ ኣኽቢሮም ኣሎ። ኣብቲ ጽምብል ዝተረኸቡ ምክትል ዋና ኣመሓዳር ዞባ ምብራቕ ትግራይ ከም ዝበልዎ ቀንዲ ዕላማቲ ኣብ መንጎ ትግራይን ኤርትራን ይግበር ዘሎ ርክብ ናይ ክልቲኦም ህዝብታት ሰላም ልምዓትን ድሕንነትን ንምርግጋጽ ምዃኑ ገሊጾም ህዝቢ ኤርትራን ትግራይን ሓበራዊ ታሪኽ ባህልን ኣመጻጽኣን ዘለዎ ብምዃኑ ብስኒት ክልቲኡ ህዝቢ ዝጉህ ኣካል እንተልዩ ናይ ሰላም ሓይሊ ከም ዘይኮነ ኣስሚሮምሉ። ብቤት ፍርዲ ነጻ ዝተባሃሉ ጳጳስ ሃገረ ስብከት ትግራይ ኣቡነ ኣረጋዊ ካብ ማእሰርቲ ከይፍትሑ ተኣጊዶም። ቤት ፍርዲ ንብፁዕ ኣቡነ ኣረጋዊ ብዓርቢ ነጻ ኢሉ ካብ ቤት ማእሰርቲ ንኽልቀቑ ውሳነ ሕሊፉ ነይሩ። ብቤት ፍርዲ ዝተኣወጀ ናይ መፍትሒ ውሳነ እንተሃለወ እውን ካብ ላዕሊ ብዝመፀ ትእዛዝ ብምባል ካብ ማእሰርቲ ንኸይልቀቑ ተገይሩሎ። ኣብ ትግራይ ዝግበር ዝነበረ ገፋፍ ብምቅዋሞም ፈተነ ቅትለት ዝተፈጸመሎም ኢሉ እውን ብጀነራል ምግበይ ኣዛዝነት ከም ዝተኣሰሩ ዝነገረሎም ጳጳስ መንበረ ሰላማ ትግራይ ኣቡነ ኣረጋዊ ሓዚ እውን ኣብ ትሕቲ ቀይዲ ይርከቡ። ብፁዕ ኣቡነ ኣረጋዊ ብቤት ፍርዲ ነጻ ተባሂሎም ካብ ማእሰርቲ ንኽልቀቑ ብዓርቢ ውሳነ ተመሓላሊፍሎም ዝነበረ እንትኾነ እውን ክሳብ ሕዚ ካብ ማእሰርቲ ንኸይልቀቑ ተኣጊዶም ምህላዎም ተሓቢሩ። እቲ ቤት ፍርዲ ናይ መፍትሒ ወግዓዊ ውሳነ ድሕሪ ምሕላፍ እውን ነቲ ውሳነ ተዓዛዚ ብምስኣን እቶም ጳጳስ ካብ ማእሰርቲ ከይፍትሑ ዝተገበረሉ ምኽንያት ካብ ላዕሊ ብዝመፀ ትእዛዝ ምዃኑ ተገሊጹ ዘሎ። እዚ ኣብ ልዕሊ ላዕለዋይ ኣቦ ሃይማኖት ዝኾኑ ጳጳስ ዝፍጸም ዘሎ ናይ ፍትሒ ምግሃስን ናይ ቤት ፍርዲ ውሳነ ዘይምኽባርን ኣብቲ ስርዓት ዘሎ ናይ ሕጊ ልዕልና ኣብ ከቢድ ፈተና ወዲቑ ምህላው ዘርኢ ምዃኑ ዝተፈላለዩ ወገናት ይገልጹ ኣለዉ። ብቤት ፍርዲ ነጻ ዝተባሃለ ሰብ ብፖለቲካዊ ትእዛዝ ኣብ ማእሰርቲ ክጸንሕ ምግባር ፍትሒ ምብኻንን ዘሐዝንን ምዃኑ ብምጥቃስ ብዙሓት ይኾንንዎ ኣለዉ።
ኣብ መወዳእታ ካብ ኢትዮጵያ ዝተበገሰት ድሮን ከም ዘውደቐ ሚኒስተር ምክልኻል ሰራዊት ሱዳን ኣፍሊጡ። ሚኒስተር ምክልኻል ሰራዊት ሱዳን ካብ ውሽጢ ኢትዮጵያ ዝተበገሰት ጸላኢ ዝበሉ ድሮን ኣብ ደቡብ ምብራቕ እታ ሃገር ኣብ ዝርከብ ግዛት ብሉ ናይል ጥቓ ኮምሮክ ዋቂዑ ከም ዘውደቐ ኣፍሊጡ። መንግስቲ ኢትዮጵያ ንሱዳን ምስ ኤርትራን ሕወሓትን ጽምዶ ብምስራሕ እንትኸስስ፣ መንግስቲ ሱዳን ድማ ንኢትዮጵያ ንሓይልታት ህጹጽ ደገፍ RSF ብድሮንን ስልጠናን ትድግፍ ኣላ ብምባል ይኸስስ። ሚኒስትሪ ምክልኻል ሱዳን ኣብ ዘውፅኦ እዋናዊ መግለጺ ካብ ውሽጢ ኢትዮጵያ ተበጊሳ ኣብ ጥቓ ኮርሙክ ግዛት ብሉ ናይል እናበረረት ዝነበረት ናይ ጸላእ ዝኾነት ድሮን ብሓይልታቱ ተዋቂዓ ከም ዝወደቐት ኣፍሊጡ። ብዛዕባ እዚ ጉዳይ ግን ካብ መንግስቲ ኢትዮጵያ ክሳብ ዛጊድ ዝተዋሃበ ወግዓዊ ምላሽ የለን። ሰራዊት ሱዳን ኣብ ዝወርሒ እዚ እውን ኣብ ደቡባዊ ክፋል እቲ ሃገር ሰሜን ኮርዶፋን 3 ድሮናት ወቂዑ ከም ዘውደቐ ዝዝከር ኮይኑ ሰበስልጣን ሱዳን ነቲ ብመንግስቲ ዝተቃወምዎ ሓይሊ ህጹጽ ደገፍ RSF ብድሮን ኣብ ልዕሊ ሲቪላውያን መጥቃዕቲ የካይድ ኣሎ ብምባል ይኸሱ። እዚ ኣብ ደቡብ ዝተፈጸመ ፍጻመ ኣብ መንጎ ክልቲአን ሃገራት ዘሎ ናይ ሕድሕድ ክሲ ኣብ ዝረኣየሉ እዋን ዝተኸሰተ እዩ። መንግስቲ ኢትዮጵያን መንግስቲ ሱዳን ምስ ኤርትራን ሕወሓትን ብምጥባብ ጽምዶ ዝተሰየመ ዕጡቕ ሓይሊ ብምእዋጅ ይኸስስ ኣሎ። ብኣንጻሩ ድማ መንግስቲ ሱዳን ንኢትዮጵያ ንሓይልታት RSF ናይ ድሮንን ስልጠናን ደገፈ ብምሃብ ብምስልጣንን ተደጋጋሚ ክሲ ከቕርበላ ጸኒሑ እዩ። ካብ ዝሓለፈ ዓመታት ሒዙ ኣብ ግዛታት ብሉ ናይል ዳርፉርን 3 ክፋላት ኮርዶፋንን ኣብ መንጎ ሰራዊት ሱዳንን ሓይልታት RSFን ከቢድ ውግእ ይካየድ ኣሎ። ናብ 30 ዓመቱ ዛቱ ዘሎ ኩናት ሱዳን ብኣሽሓት ዝቑጸሩ ዜጋታት ህይወቶም ከም ዝሰኣኑን ልዕሊ 13 ሚልዮን ሰባት ካብ መረበቶም ከም ዝተፈናቐሉን ናይ ውድብ ሕብራት መንግስታት ግምት ኣመልኪቱ። ዝሓበርኩም ተዓዘብቲ መደባትና ንሎሚ ዘዋደድናዮም ሓበሬታታት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።